ንኣሌክስ ዘጋጠሞ ነገር እንታይ እዩ ስልክ ምልዓል ዝኣበየሉ ናበይ ይኸይዱ ሊሊ ትማሊ ብዝረአናያ ብጣዕሚ እንዳተጨነቀት ብጣዕሚ እንዳሓዘነት እንዳበኸየት ድማ ነይራና ንሱ ድማ እንታይ እዩ ዝብል ሓቢርና ክንሪእና ማለት እዩ። ሰላም ሰላም ናይ ሸወት ዩቲዩብ ተኸታተልቲ ዝኾንኩም ከመይ ኣለኹም? ሰላም ዲኹም? ኣነ ሰላሜ እግዚአብሔር ይመስገን። ንስኻትኩም ኣብ ዘለኹምዎ ሰላምኩም ብዙሕ ተርፊ ይበለለይ እንዳበልኩ ሓድሽ ዝኾንኩም ሰብስክራይብ እንዳገበርኩም ቤተሰብ ክትኮኑ ሰብስክራይብ ገይርኩም ቤተሰብ ዝኾንኩም ድማ ላይክ ሼር እንዳገበርኩም ክተባራታትዕኒ ብትሕትና እላበውኩም ማለት እዩ። لما عنتي زمزخ له رأسي بزعبة ليلنا عليكسكم تلومد كل جيزة زمزخ لنا ليلنا عليكس بقدمي أبزنا ورم أنا حيت مالتيو نشتن زي مرددا حقت إمو منيرو بتحكي زي ما ليلي زخنا لدبك كان نجرني كنا نجرني نمتقات دبقني أنا سي كل نجر كفلت قبلين دي إلى بتعمي إنده تزاربت نيرا بتلاقي دما أبزو نايكرش نجر بتعمي إنده تناجرت نيرا مالتيو عليكس نمتايا بقرشسي كم زيلات تقعد أثرني له حديق وخمس خدا رينا نيرنا كأودما تمالي إذا كله ناتي سحتتيو ناتي تفاتيو إنا يكرتا كم خكبر أين برنن ناتي سحتتيو نبيت عمي يكرتا أقيمك يكرتا إيلوانيرو مالتيو مسح خجاب زك إدما إيلوانيرو مالتيو لما أنتي مسح خجاب زا جبت خجاب الله عند تسبنا كين كي حسبنا يو زي تسبنا ينقريو عقد منيو مالتيو نسو نفس راح يلو بالزخادة مالتيو ليلنا بيت دما عبجزا فافش بيلن تقراريبا كم زي مالس حال هادي زسي عبجزا عبدا جنيرو ود خمسة سخنا نجار قرر بالكاسا برايس كتكور الخاسي بتعمي زحقوس بتعمي ودسولو اندابلت يانيرا ليلي مالتيو برجز نشتي نجار تخون ولا نحادثب بتعمي أتحقوسه حسيب كخت كورو خلا خابتلي بتعمي إذا حقوسنا بتعمي دستنيان زخون صبوا نجار يادما حسيبان يرا ليلي مالتيو أنا كواخم أي تصبحوا يرا مخنياتو أليكس أنا مسح كابزك إن عني يلوا سلة قارئ زنبرة ناتا ناي مسح بروجرام الأمبر ليلينا أليكس كم زي كرا أزاجيا كيز بويو أي حاسو كينيرة كما يا بيتسب زي كمي كينات رأيكم برجز مالتي إننا ليلي دماتو لازنورت بتهو وزنوركم كومنت بزح دستنيا زخانة تاي مثلين مالسي سب كامت حساس وايو كل سب حد عينتي يكون الحسب أنا عليكس بتعمي لفكرو بتعمي لخورو اسخاتكم جين نمتاخي حاشي توليو نمتاخي لي تخوريو سبايكسي نمتاخي لي تأمنيو نمتاخي ترات أريون داولكم بزوح كمان تسحفني رهمنا أنا اللي أمنو ويكعاني اللي خورو خوينا أيكون كون جين دما أسو بز تسحاتو بزوح عين الزرواتات عصرت لأكل زرباين ده تزارو نيرنا بخمي كأمنو يخيل بقى زرارنا حدثوكو بالزارو بأندوتو زوزو قالاتي خاكت أمنت خيل مبر سؤالك أيخوان يزمن أنا دما كاب زيرو توقيسي أيكون كون ززارو نيران دابلتيا مالتيو برقز ياو وعليكس حريقي زي معزة تقاجي حريق زي بشنتي بيت منامن كلا ندابلا إذنا قرانيرو برقز أو زي سحتات يبلان مالتيو كين أبنا قرا حقهم حشاي بقى بيتعمي عدقاق متاشي تيجاج اللغات الصحات اللغات كتولو يجبا نيرو مالتيو كاود ما سو كينو برقت يجاجيو يعرقيو إن سخاتكم كتصحفوا خلهم كومنت هانا تزخونا كومنت انت تتصحفوا مالتي السب كافت سخاتكم تتصحفوا كومنت عن احنا بتشازي خونا بيتسوون كاو بزح سفسلنا بو
ብዙሕ ሰብ ይዝልወጥ ብዙሕ ሰብ ይልምሃረሉና ሃናፂ ነገር ተዝኸውን ኮመንትኩም እንዳበለት እያ ማለት እዩ ብርግጽ መብዛሕትኡ ሰብ ኮመንት ይዘንብ ካብ ባዕለ ጀሚሩ ኮመንት ብጣዕሚ ይዘንብና መብዛሕትኡ ሰብ ድማ ኮመንት ይዘንብ ይዝል ማለት እዩ እንዲያም እቲ ቪድዮ እንዳረአየ ኮመንት ይዘንብ መብዛሕትኡ ሰብ ብኸምኡ ይዝተስሓበ ይመስለኒ ማለት ብኮመንት ምንባብ ኣነ በይነ ይመስለኒ ነይረ ግን ብዙሕ ሰብ ኮመንት ዘንብና በርግጽ ሓቀያ ሃናጺ ዝኾነ ኮመንት እንትትጽሕፉሎም ደስ ይብል ማለት ንማንም ይኹንኦም ብቻ ዘይኮነ ንማንም ኮመንት ክንጽሕፍ ከለና ሃናጺ ዝኸውን ነገር እንተ ንጽሕፍ የክብል ዘደሊ ማለት እዩ እና ሓንቲ ነገር ክብላ ዘደሊ ድማ ንሳቶም ያው በርግጽ ተመኺሮም ንድራማ ኢሎም ይሰርሕወሉ ክኾኑ ይኽእሉ እውን እዩ ኢለ ልሓስብ ኣነ ማለት እዩ እምበር ብርግጽ ብትክክለኛ ዝተባእሰ ወይ ከዓ ልትኾራረየ ሰብ ናብ ካሜራ እናመፀ መዓልቲ ወይ ከዓ ናይ ኩሉ ግዜ ከምኡ ክሰርሕ ይኽእልን እዩ እና ኣቶም ትሽወዱ ማለት ተሸዊድኩም ዘይኮኑ ትኽእሉ ኢኹም ግን ከምኡ ዓይነት ክሰርሑ ደስ ስለዘይብለኩም ክኸውን እውን ይኽእል እዩ ማለት እዩ ኣብዚ ሰዓት ድማ ልሽወደሎ ይሰብሲ ኢላ ይሓስብን በርግጽ ሓደ ክህሉ ይኽእሉም ኩሉ ኣብ ኢቱ ልስራሕ ሓቂ ልመስሮም ኣይሰኣንን እዩ ማለት እዩ እና ልስራሕ ነገር ኣብ ኢቱ ኩሉ በርግጽ ትክክል ኣይኮነን ያው ሓደ ክልተ ወይ ከዓ ካብ ብዙሓት ንእሽተን ብትክክል ዝሰርሑ ክህሉ ይኽእሉም ግን ኣብዚ ሰዓት ማለት እዩ ኩሉ በቃ ንዩቲዩብ ብቻ እምበር ብትክክለኛ ልሰርሕ የለና ንእሽተይ ተትረጋግዑ ማለት ኣብ እትህዎም ኮመንት ንሊልክ ጸርፍዋ ከለኹም ደስ ኣይብልን ማለት እዩ ጸርፊ ንወድሰብ ምንም ስብራት ብቻ እምበር ክምልስ ኣይኽእልን እዩ ማለት እዩ ስለ ጸረፍካዮ ይቕየር ማለት ኣይኾነ እና ንሰብ ብምኽሪ ብላዛ ጌርካ ክትምኽሮ ኣለካ እምበር ብጸርፊ ክኸውን የብሉ ጸርፊ ናይ ዲያውሎስ እምበር ናይ ሰብ ኣይኮነን ማለት እዩ እና ሊሊ እንዳተጸበየቶ እንዳሃለት ማለት እዩ ሰርፕራይዝ ክትገበር ኢላ እንዳተጸበየት ነራ ግን ኣብ መንጎኡ ዘይሓስበቶ ወይ ከዓ ዘይተጸበየቶ እዩ ገጢምዋ ማለት እዩ ኣሌክስ ንስራሕ ኢሉ ብዙወፃ ማለት እዩ ሊልና ቤቲ ቅርታ ቤተሰብ ኣብ ገዛ እየን ነረን ማለት እዩ እና ንኣሌክስ ብልደወለሉ ስልኪ ኣሌክስ ድማ ስልኪ ከልዕላ ኣይከኣለን ማለት እዩ ብጣዕሚ ድማ እንታ ኮይኑ ይስርሑ ለይልዕሎ ዘሎ ኢላ ብጣዕሚ ደጋጊማ ብዙሕ ግዜ ኣሞኪራትሉ ኣሌክስ ድማ ከልዕላ ኣይከኣለን እንዲያም ትብሎ ዝነበረት ንሳ ያሓፀኒ እዩ ዘሎ ስለምንታይ ዓፀኒሉ ስልኪ ባዕሉ ይኽድውለለይ ልግባእ ነይሩ እምበር እንታይ ስለለኾነ እዩ ኣነ እንዳደወልኩሉሲ ለዓፅዋ ሌላ ትበክና ትጭናቕ ነይራ ማለት እዩ ዝሮ ሓደ ሰብ ከምትስ ዝሓስቦ ዘይኾነ ኣብ ህይወቱ እንታይ ከም ዘጋጥሞ ክንፈልጥ ኣይንኽእል ኢና ወይ ኣቸጋሪ ስራሕ ኮይኑ ክኾን ይኽእል ወይ ኣብ ፀጋሚ ስልክ ክልዕል ይኽእል ቦታ ኮይኑ ይኽእል ማለት ስልክ ክድውል ከላ ክዓጽ ከሎ ዝርብሽ ክኸውን ይኽእል ማለት እዩ ንኸምኡ ዓጽዋ ክኸውን ይኽእል እና ዝኾነ ይኹን ክገጥመና ወይ ከዓ ናይ ከጓንፈና ከሎ ስቑኢልና ቀጥታ ናብ ሕማቕ ነገር ክንወስዶ የብልናን ማለት እዩ ኩሉ ግዜ ጽቡቕ እንተሓሲብና ርእስና ጽቡቕ እንተሓሲብና ጽቡቕ ነገር ዝገጥመና ሕማቕ ክሓስብ ከለና ድማ ሕማቕ ዝገጥመናና ኣሌክስ ድማ ለይሓስቦ ነገር ኣጋጢምዎ ክኸውን ይኽእል ኣይፍለጥን ማለት እዩ በዚ ኣጋጣሚ ሊሊ ብጣዕሚ ተጨኒቓ ዘላ ብጣዕሚ ሓሪቓ ዘላ ማለት እዩ ርኢኹም ኣይኹም ተስፋ ኣያ ኸይዳ ካብ ኮፍላቶ ነበረትና ኣሌክስ ድማ ሰላም ክኸውን ተስፋ ይገብር ማለት እዩ ናይ ልምዓንቲ ቪድዮ ሒዘልኩም ዝመጽእ ኾነ እዚኣ ትመስል ነይራ ኣብ ቀጻሊ ቪድዮና ክሳብ ንረኸብ ድማ ሰሰናይ ንዓኹም ላይክ ሰብስክራይብ ትገብሩለይ ድማ ብጣዕሚ ዘመስግን ሕጂ እውን ምብርት ተዓኹም ኣይፈለኒ ክብል ይደሊ ማለት እዩ ኣብ ቀጻሊ ቪድዮና ክሳብ ንረኸብ ድማ ሰሰናይ ንዓኹም ባይ ባይ